ኣነ ሜላሄር ኣሌክሳንደር ይበሃል። ሰላም ሰላም፣ ከመይ ኣለኹም? ኣነ ከዓ ሜርታ ሮቤ ይበሃል። ሕጂ ኣብ ኢስት ኣፍሪካ ሜዲካል ሴንተር ኢና ተረኺብና ዘለና። ሜሉ፣ መጺእኺ ትፈልጢ ዲኺ ናብዚ ሕክምና? እወ፣ መጺአ ይፈልጥ እንድየ፣ ግን ክነግረኩም ተደለኹም ቅድም ሳብስክራይብ ግበሩ። ረሲዐዮ እንድየ። ክቡራት ተዓዘብትና፣ ኣብ ገዛኹም ኮይንኩም ክትመሃሩ ተደሊኹም ሳብስክራይብ ግበሩ። ሕጂ ግበሩ፣ ከይትርስዑ። ተረሲዖም ምዃኑ ርእሶም ገደዶም። ሜሉ፣ እንታይ ኢና እሞ ክንገብር ሕጂ? ንመጀመርታ ግዜ ኣብ ኢስት ኣፍሪካ ሜዲካል ሴንተር ክልተ ማንታ ዝወለደት ኣላ እንዶ፣ ንዓኣ ክንሪኣ መጺና ኣለና። ሜሉ፣ ሳብስክራይብ ገይሮም እንድዮ። ንገርና እባ እንታይ ክትገብሪ መጺኺ ንብለኪ። ምስ ባባየ ኣብዚ ኣብ ኢስት ኣፍሪካ ሜዲካል ሴንተር ኣጎርን ኣሆርን ክገዝእ መጽየ። ሕራይ ጽቡቕ፣ ናብ ሓራስ ሕጂ ንኸይድ። ስጋብ ሽዑ ግን ላይክ፣ ሳብስክራይብ፣ ሼር ኣንድ ኮመንት ግበሩ። ኣብ ኢስት ኣፍሪካ ሜዲካል ሴንተር። ከይትርስዕዋ እዚኣ። ዋው፣ ሽኮራ።